ሕራይ፣ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከመይ ኢልኩም ቀኒኹም? ከምቲ ልሙድ ሰላም ከም ትብሉኒ ተጠራጢረ ይፈልጥ። ነቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም ከመይ ቀኒኹም እብለኩም። እወ ሰላም ከም ትብሉ እውን ኣይጠራጠርን እየ። ናይ ሎሚ ምሸት ኣርእስትና ከምዛ ሪኢኹማ ዘለኹም ኣብ ሕፅር ኣቢልና ህዝባዊ ግንባር ዝበሃል እዚ ውድብ ናትና፣ እዚ ሞዴል ናትና ዝኾነ እንታይ እዩ? ኩሉ ግዜ ናይ ህዝባዊ ግንባር ተሐጉሰካ ነገር እንታይ እዩ? ብልእላውነት ኤርትራ፣ ብሃገረ ሰማእታት ኤርትራ ሕድገት ዘይፍቅድ ውድብ እዩ። እዚ ክንብል ከለና ንምንታይ የምፀዮ እዚ ርእስቲ እዚ? ንህዝባዊ ግንባር ቁንጭል ኣቢሎም ዘይፈልጥዎ እንታይ እዮም ዝብሉ? ንኢትዮጵያ ሸይጥዋ፣ ምስ ኢትዮጵያ እኳ ክልተ ህዝቢ ኢና ኣይኮናን ሓደ ህዝቢ ኢና ኢልና፣ ንኣብይ ኣሕመድ እኮ ንባሕሪ እስኻ ኢኻ ክትውንኖ ኢልዎ፣ ሕጂ ኸኣ ንኣብይ ኣሕመድ እስኻ ኢኻ ትመርሓና ኢልዎ። ሕጂ ዘይበሃል ነገር የለን ኣብዚ መራኸቢ ብዙሃን። ዝጠፈሸ ሸቃጣይሲ ናይ ቀደም መዛግብቲ ይጉጽል ዝብል ምስላ ኣሎ። ሰላም ኩልኹም እቶም ሕጂ ትኣትዉ ዘለኹም ጅምልቲ፣ ኩልኹም ፍሬታ፣ ብርጌድ፣ ብሓጺሩ ሰላም እቶም ሕጂ ትኣትዉ ዘለኹም ሸር ካብልዎ እሞ መታን ትእኽብክብ ክነብል። ስለዚ እዚ ውድብ እዚ ሕጂ ሕድገት ዘይፍቅድ ውድብ እንታይ እዮም ዝብሉ? ንኢትዮጵያሲ ሸይጥዋ ኢሳያስ። ኢሳያስ እኮ ንኣብይ ኣሕመድ እስኻ ኢኻ ትመርሓና ኢልዎ። ሓደ እስኻ እኮ ከምዚ ኢኻ ኢልዎ እዩ። ሕጂ ኸኣ ንባሕሪ ከምዚ ይብል ኣሎ ኣብይ ኣሕመድ እኳ። ስለዚ ጸገም የለን። ምስ ኣብይ ኣሕመድ ኮይንና ኸኣ ንኤሪትራ ሓመድ ክነስሕና ኢና። ኣብ ሓጺር ግዜ ቀሪብና ኢና ንኤርትራ ክንወራ። እዚ ዝበሃል ሓደ ሓደ ግዜ እንታይ እዩ? ዕሸላዊ ዝኾነ ኣዘራርባ ኣብዚ መራኸቢ ብዙሃን ትሰምዕ ኢኻ። ሕጂ እቲ መራኸቢ ብዙሃን ኩሉ ሰብ ዝሰምዖ እዩ፣ ኩሉ ዳርጋ መራኸቢ ብዙሃን ዘይብሉ የለን። ሓደ ሓደ የዋህ ሓቂ ዝመስሎ ኣሎ። ምኽንያቱ ንህዝባዊ ግንባር መን ኢልካ ግልጽ ኣቢልካ ክትፈልጦ እንተዘይክኢልካ፣ ኩሉ ግዜ ኣብ ምጥርጣርን ኣብ ምፍራሕን ክትጽመድ ከኣ ተፈጥሮኣዊ ባህሪ እዩ። ብሓጺሩ ህዝባዊ ግንባር መን እዩ ንብል ድሕር ኮይንና፣ ሕጂ ህዝባዊ ግንባር ብሃገረ ሰማእታት ኤርትራ ሕድገት ዘይፍቅድ ውድብ እዩ። ሕድገት ዘይፍቅድ ውድብ እዩ ክብል ከለኹ ዋላ ንብጾቱ። ነዛ ሃገረ ሰማእታት ኤርትራ ንሱን ብጾቱን ሰማእት እንዳኾነ ንዘለኣለም ዘንብር ውድብ እዩ። ስለዚ እዚ ውድብ ህዝባዊ ግንባር ንብሎ ዘለና ንሕና ወይ እዚ መሪሕነት ህዝባዊ ግንባር ንብሎ ዘለና ንሕና ከም ዝጥዕመና ወይ ከም ዝጥዕሞም ገለ ቁንጭል ኣቢሎም ንባሕሪ እኮ ከምዚ ኢልዎ እዩ፣ ንኣብይ እኮ ከምዚ ኢልዎም፣ ክልተ ህዝብታት ዝበሃል ሓደ ብመሰረቱ ኣብቲ መሪሕነት እንታይ እዩ ዝመስል እቲ መሪሕነትና ንፍለጦ። ብልእላውነት ሃገረ ሰማእታት ሕድገት ዘይፍቅድ ውድብ እዩ። 30 ዓመት ተጋዲልካ ኢኻ ምሳይ፣ ጅግና ኢኻ፣ ብሬን ሒዝካ፣ ታንኪ ሒዝካ ኢኻ፣ መሪሕኻ፣ ተመሪሕኻ ዝመጻኻ ኢኻ ኢሉ ሕድገት ኣየፍቅድን እዩ። ዘፍቅድ እንተትኸውን ንብጾቱ ቅድም መፍቀደ። እዞም ሕጂ ተኣሲሮም ኢልኩም ንዓና ከም ዘይብጽሑና ጀጋኑ ትገብርዎም ጉጅለ 15 ናትኩም ሞዴል ጌርኩም ትገልጽዎም ኣለኹም ብዙሓት። እዚ ግን ኩሉ ፌክ እዩ፣ ሓሶት እዩ። ጉጅለ 15 ከም ኩሎም ተጋደልቲ ጀጋኑ ናትና፣ ሞዴል ናትና እዮም። ሕድገት እንድሕር ደፍቅዱ ኮይኖም ኣብ ሃገረ ኤርትራ፣ ኣብ ሃገረ ሰማእታት ግን በቲ ባዕሎም ዘጽደቕዎ ሕጊ ይእሰሩ። ብመን? በቶም ሕድገት ዘይፍቅድ መሪሕነት ህዝባዊ ግንባር ንዲሞክራስን ፍትሕን። ስለዚ ምናልባት ሕጂ ንሕና ባሕሪ ክወርር እየ ይብል ኣሎ ኢትዮጵያ። እስያስ እኮ ቀደም ከምኡ ኢልዎ እዩ። ኢትዮጵያ ከዓ ከም ዝብል ኣሎ፣ እዚ ኩሉ ተዋጊእና ምስ ትግራይ፣ ምስ ትግራይ ከዓ ይዕረቕ ኣሎ። ስለዚ ንምንታይ ደኣ ተዋጊእና? እባ ስጋ ሕጂ ስድራ ሰማእታት ዘይተነገረ ኣዴታትና። እዚ ካላም ፋሪቕ ይበሃል። እዚ ሕንቅል ሕንቅሊተይ እዩ። ንዝኾነ ንጹር ክኾነሉ፣ ብፍላይ ኣብዚ ንሕና ክንቃወም ኢና፣ ንኤርትራ ንሓልየላ ኢና፣ ገለመለ ትብሉ ኣምር ምቅዋም ዘይብልኩም እየ ዝብል ዘለኹ። ሕጂ ምቅዋም ጽቡቕ እዩ፣ እንተዝህሉ ዋላ ንዓና ምጠቐመና። ምቅዋም ማለት ቃል ብቓል መስሓል እዩ። ሕጂ እንድሕር ዝኾነ መሳርሒኻ ካራ ይኹን ፋስ እንተጎዲሙ እንታይ ኢኻ ትገብሮ? ብምንታይ ኢኻ ትገብሮ? መስሓል ጌርካ ኢኻ ተብልሖ። ሕጂ ምቅዋም ክንብል ከለና ከም ዘለዎ ኣርማ ናትና፣ ከም ሞዴል ናትና ንህዝባዊ ግንባር ዝጎደለ እዝን እዝን ክምልእ እየ ዝብለና ተቃዋሚ ርኢና ስለ ዘይንፈልጥ ተቃወምቲ የብልናን ከዓ ኢና ንብል። ኣፍ ልብና ነፊሕና፣ ኣፍ ልብና ነፊሕናስ ተቃወምቲ የብልናን። ምኽንያቱ ዕድል ኣይገበርናን። እንተ ዝህልውና ነይሮም ንዓና ከማን ምሓሸና። እንታይ ደኣ እዮም ማኒፌስቶ ዘይብሎም እኩብ ግሩፕ ናይ ሓደ ምሸት ናይ ሓደ ወርሒ እዮም እዚኦም። ስመር እብሉኻ ኣብ ሓደ እንዳ ባር ኮይኖም እዚኣ ውድብ ይቆጽርዋ። መጻ ብርሁ ተስፋ ዶ ተስፋ ብርሁ መጻ ዶ ብራይት ፊቸር ዶ እብልዋ ኣብ ሓደ ኩርሲ ኮይኖም ከም ሓደ ውድብ ገብርዋ። ኤርትራ ምስ ኤርትራውያን ዶ እብሉ ከም ሓደ ውድብ። እዚ ዕላል እዩ። ኣብ መጨረሽኡ እንታይ ምስ ቀበጹ ብርጌድ ንሓመዱ ኢሎም። ብርጌድ ንሓመዱ ኣብ ሓመዱ ጥራይ ዝስዋእ። ናይ ብሓቂ እንድሕር ብርጌድ ናይ ሓመዱ ኣሎ ኮይኑ ኣብ ሓመድ ናይ ኣውሮጳ ኣይስዋእ ኣይስንክል፣ ነደ ኤርትራዊት ኣየሰውእ ኣይሰንክል፣ ነቦ ኤርትራዊ ኣይጥንቅፍ ኣይጸርፍ። ናይ ብሓቂ ንሓመዱ ዝቃለስ እንተዝኸውን ነይሩ ንሕና ከማን ምሓሸና። ግን ዕድል ኣይገበርናን። ዝጻረፉን ዝቋየቑን ዝሓምዩን ደኣ እምበር ንኤርትራ ዝጠቅም ዝኾነ ይኹን ኣብዚ ዝኾነ ምጥርናፍ የለን። ካብ ቀደም ዝዛረቦ እየ፣ ሕጂ ኸኣ ክደግመልኩም ማለት እዩ። ንሕና ምስ ኢትዮጵያ ጉርብትና ኣለና፣ ብሰናይ ጉርብትና ክንነብር ልዕሌና ልዕሊ ህዝባዊ ግንባር ዝሓልየሉ የለን ንህዝቢ ኢትዮጵያ። ኲናት ንዓና ኸኣ ብቐንዱ ርእሱ ስለ ዘየዋጻና። ምኽንያቱ ብሉጻን ሕሩያን ስለ ንኸፍለሉ። ከይንሰዓር ኢልና ኣይኮናን ኲናት ንኸፍል። እንታይ ደኣ? ኩሉ ግዜ ነብሰ ምክልኻል ኢልና ኢና ንሕና ንኸፍል። ነብሰ ምክልኻል ጌርና ንሃገርና ክነምጽእ፣ ነብሰ ምክልኻል ጌርና ንሃገርና ክንዕቅብ ከኣ ንኣሜሪካ ንሓቶ ሕቶ ኣይኮነ፣ ንኤውሮጳ ንሓቶ ሕቶ ኣይኮነ፣ ንኣፍሪቃ ንሓቶ ሕቶ ኣይኮነ። ናይ ገዛእ ርእስና መሰል እዩ። ናይ ነፍሲ ወከፍ ኤርትራዊ መሰል እዩ። ንመሪሕነት ህዝባዊ ግንባር ጥራይ ኣይኮነን ዝምልከት እዚ። ኣደ ኤርትራ ክትከላኸል ደቃ ኣጥብያ ሃኒጻ ዘዕበየቶም ሞባእ እያ ትህቦም። ምኽንያቱ ጸላኢ ክጎብጣ ስለ ዝመጽእ ከይትጉበጥ ከኣ ሞባእ ንደቃ ትኸፍል። እዚ መስርሕ ናትና ናይ ኤርትራውያን እዩ። እዞም ምስ ትግራይ ተዓሪቕና፣ ትማሊ ከኣ ከምዚ ኮይኑ ኲናት ነይሩ፣ ኣበይ ኣለዉ ደቅና? ንምንታይ መንግስቲ ኤርትራ ከኣ ንትግራይ ሰጊሩ? ፖለቲካ ንዓና ክምህረና ዝኽእል ፍጡር የለን ኣብዚ። ብፍላይ ንመሪሕነት ህዝባዊ ግንባር ፖለቲካ ክምህር ዝኽእል ብቕዓት ዘለዎ ውድብ የለን ኣብዚ። ዋላ ግለሰብ፣ ዋላ ምሁር እየ ዝብለኩም፣ 24 ዓመት ተማሂረ እየ ዝብለኒ ምሁር፣ ፍላስፋ እየ ተበለኒ፣ ንመሪሕነት ህዝባዊ ግንባር ልዕሊኡ ኣነ ፖለቲከኛ ክብል እንድሕር ዝኽእል ኮይኑ፣ ስቕ ኢሉ ዕድሚኡ የበላሹ ኣሎ። ክግዕር ይኽእል እዩ፣ ክጻረፍ ይኽእል እዩ ንህዝባዊ ግንባር። ንህዝባዊ ግንባር ብግብሪ ግን ንዕኡ ክስዕሮ ዝኽእል መዋዳድርቲ ፖለቲካ የለን። ኣብ ቀርኒ ኣፍሪቃ ዘይኮነ ኣብዛ ንነብረላ ዘለና ዓለም። ስለዛ ንነብረላ ዘለና ዓለም ንሕና ኤርትራውያን፣ ንሕና ናይ ገዛእ ርእስና ዓለም ኣላትና፣ እሳ ኸኣ ኤርትራ ዓለምና ናትና። ኣብ ዓለም ናትና ኸኣ እዚ ግበሩ ኣይትግበሩ፣ እዚ ስርሑ ኣይትስርሑ ክብለና ዝኽእል ወርቃዊ ግዜኡ ከብቅል ጥራሕ ዝኽእል እዩ። እዚ ዝሓለፈ ውግእ ኣብ ትግራይ ተኻይዱ፣ እወ። ኣይሂ ቦምባታት ነስመራ እንድሕር ምዝናብ ጀሚሩ፣ ነቲ ዝዘንብ ዘሎ ቦምባ ኣብ ዘለዎ ከይድካ እንተሕረርካዮሲ ኣየናይ እዩ ሓጢኣት? እቲ ዝገርመኒ እዘን ትነብሩለን ዘለኹም ዓለም ካብ ኣሜሪካ ከይደን ኣፍጋኒስታን እንዳደብደባ ትም፣ ካብ ኣሜሪካን ኤውሮጳን ከይደን ሊብያ እንዳደብደባ ትም፣ ካብ ኣሜሪካን ኤውሮጳን ከይደን ኣብ ቃዛ እንዳደብደባ ትም። ስለምንታይ ይኸዱ ኣለዉ ኢልኩም ከማን ናይ ሰብኣዊ መሰላት ዋላ ሓንቲ የብልኩም። ኣብ ፖለቲካዊ መዳይ ከኣ ኤርትራ ንዓኣ ዝጥዕማ እያ ትገብር። ብውሑድ ቁጽሪ ትከላኸለሉ። ኣደ ኤርትራ ብቡምባ ከይትህረም ኣርሒቑ ዝከላኸል ውላድ ወሊዳ። ቀዳማይ ወራር፣ ሳልሳይ ወራር ብቦምባታት ተቓጺሉ፣ ዓድታታ ጥሪታ ተዘሚቱ፣ ንሳ ተቖሪጻ፣ ሞይታ፣ ተረጊጻ ብታንክታቶም። እዚ ዝነበረ ወራር ግን ነቲ ናባና ዝድብደብ ዝነበረ ወራር ኣብቲ ዓዱ እቲ ቦትኡ ከይድካ ኣቕህም፣ ኣቕህም፣ ኣቕህም ተብሎ። ኣቕህም ምስ ኣበልካዮ ኸኣ ልእላዊ መሬትካ ምልስ ትብል። እዚ ፖለቲካ መስርሕ እዩ። ናይ ህዝባዊ ግንባር መስርሕ እዩ። እዚ ቅዲ። ነዚ ዝጸልእ ኤርትራዊ ኣሎ ይብልኒ። ነዚ ዝቃወም ጸላኢ ጥራይ እምበር ወዲ ሃገር ኣይቃወምን እዩ እዚ። ሕጂ ንህዝባዊ ግንባር ከኣ ፖለቲካ ኣይትምህሮን ኢኻ። ካብኡ ክትመሃር ትደሊ ተኾንካ ግን ንፉዕ ሰብ ኢኻ። ተመሃር። ህዝባዊ ግንባር ከመይ ኣማጻጽኦም፣ ከመይ ከለዉ ስጋዕ ሕጂ። ኣማጻጽኣ ሃገር ዘይጸገሞም ህዝባዊ ግንባር ካብ ጸላም ኣውጺኦም ኣብ ብርሃን ዘምጽዋ ሃገራዊ መንነት ዘይነበረካ ሃገራዊ መንነት ዝዓደሉኻ፣ ነዚ እኳ ዘይጸገሞምሲ ነታ ውቅብትን ሕፍርትን ሃገረ ሰማእታት ምዕቃብ ኣይጸግሞም እዩ። ባዕሎም ዝብልዎ ኢኻ። ገዛ ንምስርሑ እምበር ምስ ተሰርሐ ዘጸግመና የለን። ኣብ ውሽጢ ለምጽዎ ኣይትለምጽዎ፣ ቀይርዎ ናብዚ ቀይርዎ ዝብለና ዜጋ ከኣ ኣይነደልን እዮም ዝብሉ። ንኸምጽኣ እውን ዝሓገዘና ዜጋ ስለ ዘየለ። እዚ መስርሕ ናይ ፖለቲካ ህዝባዊ ግንባር እዩ። ህዝባዊ ግንባር ብሃገረ ኤርትራ ዝመጾ ኣይኮነን ዶ ባሕሪ እየ ዝብለኩም፣ ዋላ ስድሪ መሬት ሕድገት ኣየፍቅድን እዩ። ገባቲ ኾንካ ንስኻ ኣሕሊፍካ ክትህባ እንተወሲንካ ዋላ መጋድልቲ ኹን ዘይሓፍር እዩ። ንሕስያ ዝበሃል የለን፣ ሕድገት ከኣ ኣየፍቅድን እዩ። ምኽንያቱ ታሪኽ ሰማእታትካ ከምኡ እዩ ዝብል። ሃገረ ሰማእታት ንኤርትራ ደኣ እምበር ንሓደ ገባቲ ንሓደ ሰራቒ ኢሉ ኣይኮነን ተመስሪቱ። ብሉጻን ሕሩያን ክንከፍል ከለና ከኣ ልእላዊ መሬት ኤርትራን ህዝቢ ኤርትራን ባሕራን ምድራን እዩ ዝብል። ኣብ ባሕራን ምድራን ዘዋጣወጣ ኣእዳው ከኣ እንታይ ከም ዝረኽባ ኣባሓጎታቶም ምሂሮሞም ክኾኑ ይኽእሉ እዮም። እንተዘይመሃርዎም ካብ ኣቦታቶም መሃሩ፣ እንተዘይመሃርዎም ካብ ኣያታቶም መሃርዎም። ስለዚ እንታይ ኩሉ ግዜ ንምንታይ እየ እዚ ርእስቲ ዝምፅየሉ ዘለኹ? ሓደ ሓደ ግዜ ልእላውነት ኤርትራ ክትድፈር እስትረፍ ክትሕመ ሕድገት ዘይፍቅድ መሪሕነት ህዝባዊ ግንባር እዩ። ልዕሊ ህዝባዊ ግንባር ንኤርትራ ዝሓልየላ መን እዩ? ኣየናይ ተጣባቓይ እዩ? ኣየናይ ተቃዋማይ እዩ ኸ? ንመን እዩ ኸ ዝቃወም ዘሎ? ምቅዋም እንታይ ምዃኑ ትርጉሙ ዝፈልጥ ተቃዋሚ ከለና ድዩ? ናይ ብሓቂ ናይ ምቅዋም ተኽእሎ ዘለዎ መንእሰይ ከለና ድዩ ኣብዚ ደገ? የለን። ኣሎ እንድሕር ትብል ኮይኑ ሕጂ ዋላ ክትድውለይ ትኽእሉ ኢኹም፣ ማይክ ክበኩም ይኽእል እዩ። ኣብታ ፌስቡክ ደውሉ፣ ኣብኣ ከራኽበኩም ይኽእል እየ። ብዚኣ ጸገም ዘሎ ኣይኮነን። ምናልባት ግን ንምንታይ ኢና እዚ ኩሉ ግዜ ኣምፅኦ ዘለኹ? እዚ ልእላውነት ኤርትራ ዘይድፍር ውድብ ንሕና ኣብ ልዕሊኡ ኮይንና ካልእ ከነምፅእ ሓሳባት፣ ንኢትዮጵያ ሸይጥዋ፣ ንኢትዮጵያ ከምዚ ኢልዎም፣ ንኢትዮጵያ ሂብዎም፣ ባሕሪ ሸይጥዋ፣ ተደሚርና ኢሉ፣ ሕጂ ከኣ ሰላም ንግበር ተጸሚድና ኢሉ። እወ፣ እዚ ኩሉ ክኸውን ከሎ ንሕና ክንድመር፣ ብሓሳብ ንድመር፣ ብምዕባለ ንድመር፣ ብብልጽግና ንድመር፣ ምስ ዝኾነ ጎረቤትና፣ ምስ ኢትዮጵያ ጥራይ፣ ምስ ነዛ ንዓኹም ዘመድኩም ጥራይ ዝመስለኩም፣ ምስ ንዓኹም ጥራሕ መበቆላ ናታ ዘለኩም ዝመስለኩም፣ ቋንቋ ናታ ጭርምራም ትዛረቡ፣ ዋላ ምስ ሱዳን፣ ዋላ ምስ የመን፣ ዋላ ምስ ጅቡቲ፣ ዋላ ምስ ኣሜሪካ። ጽምዶ ሰላም፣ ምድማር፣ ምዕባለን ብልጽግናን ምስ ዝኾነ ሃገር ንዓና ይግባኣና እዩ። ዋናታት ከኣ ኣለዎ። እሳቶም እዮም ከኣ ብዓለም ዝፈልጥዎ። እንድሕር ምስ ኢትዮጵያ ክንድመር ኢና ተኢልና፣ ልእላውነት ሃገረ ኤርትራን ሃገረ ሰማእታትን ኣብ ዋጋ ዕዳጋ ኣየእቱን እዩ። ሃገራዊ መንነትናን ሃገራዊ ድሕነትናን ኣብ ዋጋ ዕዳጋ የእትዩ ክድመርን ከጉድልን ዝኽእል መሪሕነት የብልናን። እኳ ደኣ ንስኻትኩም ኣብ ዋጋ ዕዳጋ ንኤርትራ ትሸጥዋ፣ ልእላውነት መሬት ከይዓቀብኩም፣ ሃገራዊ መንነት ክብርታት ናትኩም ከይዓጠጠኩም ማለት እዩ። መሪሕነትና ግን ልእላዊ መሬቱን ሃገራዊ መንነቱን ኣብ ዋጋ ዕዳጋ ከየእተወ ምስ ዝኾነ ጎረቤት ሃገር ክድመር ክጽመድ መሰል ሓላፍነት ግቡእ ኣለዎ፣ ኣለና ኸኣ። ነዚ ዝቃወም እንድሕር ሰብ ኣሎ፣ እስኻ ኸ እንታይ ማኒፌስቶ ኣለካ ኢልኩም ሕተትዎ። ኣይትካትዕዎ፣ ኣይትጻረፍዎ። ማኒፌስቶ የብሉ፣ ሱር ዘለዎ ውድብ የብሉ፣ መራሒ የብሉ። ልክዕ ከም እንታይ ገይርኩም ትወስድዎ መስለኩም? ሃመማ። ሃመማ ሎሚ እንድሕር በዚ ላም መይታ ናብኣ ኸይድ፣ ጽባሕ ጤል ተመይታ ናብኣ እዩ ድኸይድ። ገመል እንተመይታ ጽባሕ ናብኣ እዩ ድኸይድ። ምኽንያቱ ሃመማ ዓሲሎም ኢሉ ጨኒና ኢሉ እዩ ድኸይድ እምበር ብዛዕባ እንታይ እዩ መን መሪሕዎ ዝበሃል ኣብ ሃመማ መራሕን ተመራሕን የለን። ኣብ ንህብን ሃመማን ፍልልይ ኣሎ። ንህቢ ብመርሒነት እዩ ዝእዘዝ። ንህቢ ንግስነት ኣለዎ። ንግስነት ከኣ የኽብሮን የፍቅሮን፣ ልዕሊ ኩሉ ነብሱ ከኣ ንንግስነት ቅድም መግቢ ደዳልወሉ ንህቢ፣ ናይ ኣምር ንህቢ እንተለኩም ማለት እዩ። ሃመማ ግን ከምዞም ንብሎም ዘለና ኣብ ዘይፈልጥዎ ዓውዲ ኣትዮም ፖለቲከኛታት ክኾኑ ደልዩ፣ ሙዚቀኛታት ክኾኑ ደልዩ፣ ዋላ ሃይማኖታውያን ክኾኑ ደልዩ፣ እዚኦም ሃመማ እዮም። እቲ ዝሕዝነኒ እቶም ንኣሽቱ ቆልዑ ዝለከሙልና ጥራይ ኢና። ካብ ትምህርቲ ናጻ፣ ካብ ፍልጠት ናጻ፣ ካብ ዕድመ ናጻ ዝኾኑ መንእሰያትና ግን ደድሕሪኦም ውድብ ኢሎም ደድሕሪኦም ይጎዩ። ምኽንያቱ ሕጂ እንታይ እዩ? ሃመማ ጋይደት ጨኒዎ እዩ ዝኸይድ ደኣ እምበር መራሒ ኣለኒ ኢሉ ደዲ መራሒ እዩ ዝኸይድ ሃመማ የብልናን። ኣብዚ መደት ጋይደት ግን ሃመማ ብድምር ብሓንሳብ ዙዝ እዮም ዝኸዱ። እሳ ምስ ሞተት ካልእ ተረኺቦም ናብ ካልእ ከዱ። ሕጂ እዚ ኣካይዳ ንብሎ ዘለና ኸዓ ንሕና ኣብ ልእላውነት ኤርትራ ዘየድፍር ውድብ እንተሎ፣ እዚ ውድብ ናትና ውድብ መሪሕነት ህዝባዊ ግንባር ንዲሞክራስን ፍትሕን ወይ ከዓ መንግስቲ ኤርትራ እዩ። ስለዚ ብልእላውነትን ሃገራዊ መንነትን ኤርትራ ዘይደራደር ውድብ ብእኡ ኣይትጠራጠር ኤርትራዊ እንተኾንካ። ንጎረቤትና ክብሉ ሰራዊትና ይስውኡ፣ ንጎረቤትና ክብሉ ሰራዊትና ከዓ ይስንክሉ። ንጎረቤትና ኢሉ ዝስንክል ወተሃደር የብልና፣ ዝስንክል ኣካል የብልና። ንልእላውነትና ግን ኣብ ዝጥዕመና ቦታን ኣብ ዝጥዕመና ግዜን ክንስንክል ክንስዋእ ሕድሪ ሰማእታት የገድደና እዩ። ንኤርትራ ረብሓ እንድሕር ኮይኑ፣ ንኤርትራ ዝጠቕማ እንተኾይኑ ማለት እዩ። ስለዚ እቶም ከምኡ ኢልኩም ደንገጽቲ ትመስሉ፣ ፍጹም መንፈስ ቅዱስ ንስኹም ድንጋጸ ናይ ኤርትራን ህዝቢ ኤርትራን የብልኩምን። ልእላውነታን ሓድነታን ንዓኹም ኣየገድሰኩም እዩ። ክብርታታን ታሪኻን ንዓኹም ኣየገድሰኩም እዩ። ንዓኹም እንታይ ኢሎም እዮም ምሂሮምኹም እቶም ዘራእቲ ዕግርግር? እንታይ ኢሎም ምሂሮምኹም ትፈልጡ ዶ? ኣቦኹም ቀቲልኩም ካልእ ኣቦ ክንበኩም ኢና። ስለዚ ነዚ ኣቦና ንሕና ሞዴል ናትና መሪሕነት ህዝባዊ ግንባር ማ ኣውድቕዎ የዕንዎ፣ ካልእ ባዕልኹም ቆጽሊ ጻዕዳ ወረቐት ወይ ሶፍት ጌርኩም ትመርጽዎ ሰብ ክነዳልወልኩም ኢና። ዘራእቲ ዕግርግር እዮም። ንሕና ግን ገና ከይነፈሩ ከለዉ ንፈልጥ ሕብረተሰብ ኢና። ህዝባዊ ግንባር ውላድ ህዝቢ ኤርትራ እዩ። ሞዴል ናትና ከዓ መሪሕነት ህዝባዊ ግንባር እዩ። ስለዚ ኣብ ከምዚ ንዓና ከሽክዓና ዝኽእል ብምዕራብ ምጻእ፣ ብሰሜን፣ ብደቡብ ምጻእ፣ ብሃይማኖት ምጻእ፣ ብዓሌት ምጻእ፣ ዋላ ብቀቢላ፣ ብኣውራጃ ምጻእ ንዓና ነቕ ዘብለና ሕብረተሰብ ኣይኮነን። እንተዝንኸውን ሊብያ ድሕሬና እዮም ነይሮም፣ ሊብያ ትበሃል የላን። ሲርያ ድሕሬና እዮም፣ ሲርያ ትበሃል የላን። ኩለን የለዋን፣ ብድሕሬና እየን ግን ተጀሚርዎም። እዚ ኩሉ ክፋእ፣ እዚ ኩሉ ሕማቕ ነገር ኣብ ልዕሊአን ህዝቦም ካብ ንቕሓት ናጻ፣ ካብ ትምህርቲ ናጻ፣ ካብ ፍልጠት ናጻ ስለ ዝጸንሐ ንቕተሎ መራሒኹም ኢሎም ቀቲሎም፣ መራሒ ክነምጻልኩም ኢሎም መራሒ ከዓ የምጽሎም። ምኽንያቱ ኣቦኻ ቀቲልካ ካልእ ኣቦ ትድለ ድያ? ርእስኻ ቆሪጽካስ ካልእ ርእሲ ክበካ ማለት እዩ ብኣዘራርባ ካልእ። ስለዚ ርእሰይ ኣየቑርጽን እየ ክብል ነይርዎ እቲ ለባም ሕብረተሰብ ተዝኸውን ከም ናይ ህዝቢ ኤርትራ ማለት እዩ። ስለዚ ውድብ ህዝባዊ ግንባር ብድሕሪ ሕጂ እውን ክትፈልጥዎ፣ ንሕጂ እውን ክትፈልጥዎ፣ እቶም ስቕ ኢልኩም ዕግርግር ትብሉ ትጻረፉ፣ ህዝባዊ ግንባር ንልእላውነቱን ሃገራዊ መንነቱን ሕድገት ዘይፍቅድ ውድብ እዩ። ዋላ ንብጻዩ፣ ዋላ ንመጋድልቱ ሕድገት ኣየፍቅድን። ምሽ ዶ ንኢትዮጵያ ጎረቤት፣ ምሽ ዶ ንሱዳን ጎረቤት፣ ምሽ ዶ ንየመን ጎረቤት፣ ምሽ ዶ ንጅቡቲ ጎረቤት። ቀደም፣ ቀደም፣ ቀደም ኣነ ንስኹም ከይተፈጠርና ከለና እዚ ውድብ ናትና እንታይ ድብል ኣተሓሳስቡ? ንዓሰብ ምሃቡና ንሕና ክንገድፈልኩም ኢሎም መንግስቲ ሃይለማርያም ወይ ከዓ ናይ ሽዑ ዝነበሩ መራሕቲ ናይ ኣሜሪካ። ክሳዳ ዝተቆርጸት ደርሆ እወ ኣይተድልየናን እያ ኢሎም። ክሳዳ ዝተቆርጸት ኤርትራ ከኣ ንሕና ንኸምኡ ክንብል ብሉጻን ኣይከፈልናን፣ ንኸምኡ ክንብል ከኣ ሜዳ በረኻ ኣይወጻናን፣ ኣይሰንከልናን፣ ኣይጠመናን። ኤርትራ ናትና እያ። ብፍትወትኩም ተወጻኹም ጽቡቕ፣ እንተዘይወጻኹም ከኣ ባዕልና ኣለከናኩም ኢሉ ደምን ዓጽምን ከፊሉ ሓኺኹ ዝጓሓፈይ። ኣብቲ ጽንኩር ኩነታት ቆጽሊ እንዳበሊዑ ድብለኩም ዘለኹ። ምሽ ከም ኤርትራ ሕጂ ኣብዛ ሰዓት እዚ ኤርትራ ናይ ገዛእ ርእስና መንነት ወኒና፣ ናይ ገዛእ ርእስና ፓስፖርት ወኒና፣ ናይ ገዛእ ርእስና ሃገር ወኒና፣ ከም ሃገር ኤርትራ ሃገር ኮይንና፣ ከም ባንዴራ ኣብ ዓለምና ኣንበልቢልና፣ ምሽ ዶ ሎሚ እየ ድብለኩም ዘለኹ። ንኤርትራን ንሃገራዊ ኤርትራን ንልኡላውነት ኤርትራን ኣሕሊፉ ክህብ ኢልኩም ህዝባዊ ግንባር ትሓስቡ ኣጉል ተስፋ እዩ። የለን። ምስ ኢትዮጵያ ክንጽመድ ክንድመር ብሓሳብ ብምዕባለ እንተዘይኮይኑ ብልኡላውነት ኤርትራን ብሃገራዊ መንነት ኤርትራን ዝድመር የብልና፣ ዝጎድል የብልና፣ ዝሕውስ የብልና። ቀደም ንሕና ልኡላውነትና ብደምን ዓጽምን ዝኸለልና ውድብ ህዝባዊ ግንባር ንበሃል እዮም ዝብሉና ኣቦታትና፣ ንሕና ኸኣ ህዝቢ ኤርትራ ንብል ማለት እዩ። ከም ህዝቢ ሕጂ ኩሉ ግዜ ንሕና ብልኡላውነት ኤርትራ ኣብ ዋጋ ዕዳጋ ዘይኣቱ ውድብ እንተሎ እዚ ውድብ ናትና እዩ። ኣሜሪካ ትምጻኣዮ፣ ቻይና ትምጻኣዮ፣ ሩስያ ትምጻኣዮ፣ እንግሊዝ ትምጻኣዮ፣ ካልእ ይምጻኣዮ፣ ብልኡላውነት ሃገረ ሰማእታት ኤርትራ ዋጋ ዕዳጋ ኣይኣቱን እዩ። ዋላ ነዛ ክዳንካ ክንቅይረልካ ኢሎሞ ክዳነይ ክቕይር ኣይደልን ድብል። ክነምስሓካ ክነድረካ ድዮም ባዕለይ ሰሪሐ ድምገብ ድብል ውድብ ኣለና። እንኮ ብኣፍሪቃ ኣፍሪቃዊት ሃገር እንተላ ብርእሰ ናታ ተኣማማንነት ትመርሕን ዘላ ሃገር እንተሎ እንኮ ፍተዉ ኣይትፍተዉ ጽልኡ ኣይትጽልኡ ኤርትራዊት ሃገር ጥራይ። ብዘይ ዝኾነ ይኹን ናይ ምዕራባውያን ሓገዝ ይኹን ምኽሪ ይኹን ደገፍ ይኹን ትነብር ኤርትራ ጥራይ። እዚ መሪሕነት እዚ ናትና ኸኣ ሞዴል መሪሕነትና እዩ። ሕድሪ ሰማእታቱ ዘይጠልም መሪሕነት እዩ። ቁሩብ ቁራቦ ዘየሽክዖ፣ ምልማጽ መዓርን ዋላ ጮማን ዘየዳናግሮ፣ ምእንቲ ትካቦ ምጽወታ ኢሉ ሃገሩ ኣሕሊፉ ዘይህብ ሃገረ ሰማእታት እዚ ውድብ መሪሕነት ህዝባዊ ግንባር እዩ። በዚ ዝጠራጠር ኤርትራዊ እንተሎ ደይ ሽሙ ክትለኽዮ ትኽእል ኢኻ። ነቲ ሽም ናቱን ነቲ ክብሪ ናቱን ግን ኣብ ታሕቲ ክተውርዶ ዓቕምን ብቕዓትን ዘለካ ዝኾነ ይኹን ተቋያቑን ደራፍን ወይ ከኣ ዝኾነ ሓማይ ኣብዚ ማስ ሜድያ የለኹምን። ቀደም ንብሎ እዩ፣ ሕጂ ኸኣ ክደግመልኩም እዩ። ኤርትራ ልእላዊ መሬት ኤርትራ ዝወነነት ሃገር እንተላ ኤርትራ ጥራሕ። ናጽነት ናታ ብኣሞይ እንታይ ይብሉ ኣብ ገለገለ ዝሰማዕክዎ ሓርነትን ናጽነትን እንታይ ምዃኑ ፈላልዮም ዘይፈልጡ ኣለዉ። ኤርትራ ብኹሉ ሓርነታን ናጽነታን ዝተጓናጸፈት ሃገር እያ። ኤርትራ ሓራ ኮይና እያ ካብ ባዕዲ። ኤርትራ ናጻ ኮይና እያ ካብ ተጎምባሕ ድነን ንዓውጻእ ንዓእቶ ድብል የለን። መንግስቲ ኤርትራ ካብ ዝሓረሶ ጡጥ ፈቲሉ ክዳን ዝኽደን፣ ካብ ዝሓረሶ እኽሊ ኣፍርዩ ዝምገብ፣ ጥሒኑ ዝምገብ፣ ካብ ዝሓለባ ጸባ ላም ሰትዩ ዝምገብ እዩ። እዚ ውድብ እዚ እንኮ ኣብ ቀርኒ ኣፍሪቃ ብዘይ ሓገዝ ዝነብር፣ ብገዛእ ርእሱ ጎይታ ናይ ጎይቶት ኮይኑ ዝነብር ውድብ እዩ። በዚ ዝጠራጠር ዝኾነ ሰብ ኣሎ ኣይብልን እየ፣ ኤርትራዊ እንተኾይኑ። ዝኾነ ዘይፈልጥ ሰብ እንተሎ ኸዓ ነዚ ክፈልጦ ኣለዎ። ኣይፈልጥን እየ እንተኢሉ ክጻረፍ ይኽእል እዩ፣ ክሓሚ ይኽእል እዩ። ንህዝባዊ ግንባር ግን ክንድዛ ጽፍሪ እዚኣ ክብርታት ናቱ ከጉድል ዝኽእል ፍጹም ዜጋ የለን ኣብዚ። ዋላ ብትግርኛ ዛረብ፣ ዋላ ብዓረብ ዛረብ፣ ዋላ ብሃይማኖት ዛረብ፣ ዋላ ብኣውራጃ ዛረብ። እዚ ኮንቱ ኣብ ኮንቱ ደሮና ዝደርን ዘሎ ወይ ከም ናይ ሃመማ ዙዝ ዝብል ዘሎ እዩ። ብኸምኡ ክነስምረሉ ይግባኣና እቶም ኤርትራውያን ማለት እዩ። ንሃገረ ሰማእታት ኣሕሊፍካ ስትረፍ ዋላ ብሕሜት እየ ዝብለኩም ዘለኹ፣ ብሕሜት። እዛ ሕጂ ኣብይ ኣሕመድ ደሓምያ ዘሎ ንባሕሪ ክወስዳ እየ፣ ንባሕሪ እኮ ሕጂ ክመልሳ እየ፣ ዋላ እዚኣ እዩ ዘይፍቅድ መሪሕነት ህዝባዊ ግንባር። ነዚኣ እንድሕር ሰሚዕዋ ህዝባዊ ግንባር እንታይ መልሲ ይምልስ? ብመልሓስ ጥራይ ኣይኮነን ዝምልስ፣ ብግብሪ። ኣንታ ምህረፍ እዮም ዝብልዎ። ነዛ ብሉጻን ሕሩያን ከፊልና ዘምጻለና ሃገር ወ ክትመጽእ ደሊኻ ከም ኣቦሓጎኻ ሃይለ ስላሴ፣ ክትመጽእ ደሊኻ ከም ኣቦኻ መንግስቱ ሃይለ ማርያም፣ ክትመጽእ ደሊኻ ከም ኣቦኻ ከም ኣያኻ መለስ ዜናዊ። ዌልካም። ማዕጾና ክፉት እዩ። ምስ ኣተኻ ግን ምምላስ የለን። ዝተመልሰ ኣቦሓጎ ስለ ዘይብልካ፣ ዝተመልሰ ኣቦ ስለ ዘይብልካ፣ ዝተመልሰ ኣያ ስለ ዘይብልካ። ንመሬትና ክኣትዋ ክእሉ እዮም። ካብ መሬትና ኣትዩ ዝወፀ ዝኾነ ባዕዲ ግን የለን። ነፍሲ ወከፍ ኤርትራዊ ከስምረሉ ዝግባእ እዩ። ንመሬትና ክኣቱ ክእል እዩ። ካብ መሬትና ክወፅእ ዝኽእል ትንፋስ ናይ ዝኾነ ይኹን ግን የለን። ብሰማይ ይምፃእ፣ ብምድሪ ይምፃእ፣ ብባሕሪ ይምፃእ፣ ኣብኡ እዩ ዝሰጥም። ልክዕ ከምዚ ሰራዊት ናይ ፈርዖን ጌርኩም ውሰድዎ። ባሕርና ከምኡ እዩ፣ መሬትና ከምኡ እዩ፣ ኩሉ ከምኡ ኢና ንሕና። ነዛ ከምዚኣ ዘረባ እውን ህዝባዊ ግንባር ደቂሱ ዝሓድር መሪሕነት ኣይኮነን። ንኢትዮጵያ እዩ ድማጻደቐላ፣ ንኢትዮጵያ እዩ ድብል፣ ከምዚ ገይሩ ንኢትዮጵያ እዩ ከምዚ ድገብረላ። ጽፍሮ ኣይቅጥቀጥን እዩ መሪሕነት ህዝባዊ ግንባር፣ ንኢትዮጵያ ይኹን ንሱዳን ይኹን ንኤርትራ ይኹን ኣይቅጥቀጥን እዩ። ንረብሕኡን ልእላውነቱን ዝጠቅም እንተኾይኑ ግን ምሽ ኣብ ኣፍሪቃ ዋላ ኣፍጋኒስታን እንተኸደ እንታይ ቢዝነስ ናትኩም? እንታይ ክትገብር ኣሜሪካ ንኣፍጋኒስታን ትኸይድ ኣላ? እንታይ ክገብራ ንኤውሮጳ ብምሉእ ንሱርያ ከይደን ንሊብያ ከይደን ኢልኩም ሓቲትኩም ኣይትፈልጡን ኢኹም። እንታይ ክገብራ ንየመን ዝድብድባ ዘለዋ ነፈርቶም ኢልኩም ሓቲትኩም? እንታይ ክገብሩ እዮም ኣፍጋኒስታን 3 ዓመት 4 ዓመት ወታደራት ኣሜሪካ ተቐሚጦም ኢልኩም? ካብ ካልእ ክፍለ ዓለም መፂኦም ኢልኩም ትሓስቡ? ኣብ ዒራቅ ክንደይ ዓመት ተቐሚጦም ኢልኩም ትሓስቡ ዶ? ፖለቲካ ኣምር ዘለዎ ይፈልጦ እዩ። ንረብሓ ኣሜሪካ ክሳብ ዘገደሶም ኣብ ቻይና ክኸዱ እዮም፣ ኣብ ኣፍጋኒስታን ክኸዱ እዮም፣ ኣብ ኣፍሪቃ ክኸዱ እዮም። ንረብሓ ኣሜሪካ ስለ ዘገድሶም እዩ። ንረብሓ ኤርትራ ዘገድስ እንተኾይኑ ሰራዊት ናይ ኢትዮጵያ ክኸይድ እዩ፣ ሱዳን ክኸይድ እዩ፣ ዋላ ኡጋንዳ ክኸይድ እዩ። ንረብሓ ኤርትራ ዝኸውን እንተኾይኑ። እሙን ምእዙዝ ሰራዊት ዘይብላ ሃገር ከምኡ ክትገብር ኣይትኽእልን እያ። እሙን ምእዙዝ ሰራዊት ብዲስፕሊን ዝምራሕ እንተሎ ኣብ ኤርትራ ጠሉ መሪሕነት። ምኽንያቱ እዚ ወተሃደር ናትና ገንሸል ህዝብን ሃገርን እዩ። ቁራቦ ይደሊ፣ ደሞዝ ኣይደሊ፣ ንመስዋእቲ ንሃገረ ኤርትራ ነደ ኤርትራን ዝጠቅም እንተኾይኑ ኡጋንዳ ክኸይድ እዩ፣ ኢትዮጵያ ክኸይድ እዩ። እዚ ኸኣ ንረብሓ ኤርትራን ኤርትራውነትን ስለ ዝኾነ ጥራይ እዩ። ፒሪየድ። ካብዚ ነቲ ሓደ ክተምፅኡ ነቲ ሓደ ክተጉድሉ ኣይትፈትኑ። ክኸውን ከ ኣይክእልን እዩ። ስለዚ እታ ኤርትራ ትበሃል፣ እቲ መሪሕነት ዝበሃል ከ እዚ መሪሕነት እዚ እዩ። መንግስቲ ኤርትራ ብልእላውነት ኤርትራን መንነት ኤርትራን ንብፃዩ ዘየናሕሲ ሕድገት ዘይገብር ውድብ እዩ። ዝኾነ ንኤርትራ ክሓሚ ወይ ንኤርትራ ሕሊፉ ክህብ ወላ ብሕሜት ወላ ብስለያ እንተተረኽብ እዩ። ኣብ ኤርትራ 30 ዓመት ተጋዲልካ ኢኻ፣ 50 ዓመት ተጋዲልካ ኢኻ፣ 60 ዓመት ተጋዲልካ ኢኻ፣ ንሕስያን ሕድገትን ኣየፍቅድን እዩ። ነዚኦም ዘየፍቀደ ንሓደ ኦሮሞኛ፣ ንሓደ ኣምሓርኛ፣ ንሓደ ከዓ ሻንቅላ ከፍቅድ ኢልካ ትሓስብ እንድሕር ኮንካስ፣ በየናይ ስነ መጎት ኢኻ እሞ ትሓስብ? ደሓር እቲ ውድብ ናትና ትፈልጥዎ ዲኹም? ውድብና ሞዴል ናይ ዓለም እዩ። ንስኹም ብድልየትኩም ግለጽዎ። ብፍላይ ንዓና ኸ ሞዴልና እዩ ንኤርትራውያን። ሕሉፍ ታሪኽ ዘይብሉ ህዝቢ ካልእ ሓድሽ ታሪኽ ክሰርሕ ኣይክእልን እዩ ኣብ 21 ክፍለ ዘመን። ታሪኽና ስኑድ እዩ። ሰነድ ብሰነዱ ብዓጽምን ብደምን ዝተሰነደ እዩ። ነፍሲ ወከፍ ኤርትራ ኣብ ሃገራዊ መንነት ናቱ ብዓጽምን ብደምን ከም ተሰነደ፣ ከም ተሰርሐ ገይሩ ክወስዶ ኣለዎ። ሰማላዊ ዲኻ ኔርካ፣ ኢትዮጵያዊ ዲኻ ኔርካ፣ ሱዳናዊ ዲኻ ኔርካ፣ ኣይትፍለጥን ኢኻ ኔርካ። ህዝባዊ ግንባር ንዲሞክራስን ፍትሕን እስኻ ኤርትራዊ ክትከውን፣ ሃገራዊ መንነት ክትውንን፣ ከም ሃገር ከኣ ሃገራዊ መንነት ኤርትራዊ ተባሂልካ ክትጽዋዕ ዝገበረ ውድብ እዩ። ነዚ ክትሓምዮ ስትረፍ እዩ። ቁሊሕ ኢልካ ክትሪኦ ከማን ክትሓፍር ይግባእካ። ቁሊሕ ኢልካ ክትጥምቶስ ክትሓፍር ይግባእካ። ብዛዕባ ምንታይ ትዛረብ ኣለኻ እውን ኣይትፈልጥን ኢኻ። ኣነ ኤርትራዊ እየ እንድሕር ትብል ኮንካ፣ እዛ ኤርትራ ትብል መንነት ካበይ መፅያ ኢለ እንተሓቲተካስ እንታይ ኢኻ ክትብለኒ? ካበይ ኢኻ ኣምፂኻያ እዚኣ? ሃይለ ስላሴ ድዩ ኣምፂእካ? ወይ በሽር ድዩ ኣምፂእልካ? ወይ ዑመር ገለ ድዩ ኣምፂእልካ? እዚ ሃገራዊ መንነት ካበይ ኢኻ ኣምፂኻያ? እዚ ስኻ ትዛረበሉ ዘለኻ መሪሕነት እዩ ኣምፂዋ። ነዚኣ ሃገራዊት መንነት ከምፃልካ በኹሪ ሕሳስ ልደ ዝኸፈለት ወርቃዊ ማህፀን ኤርትራዊት ኣደ። ንኹሉ ዝሓሰበቶን ዘይሓሰበቶን በርባዕተ ኩርናዕ ናይ ደቃ ሰማእታት ደቅኺ ንናጽነት ኤርትራ፣ ንልእላውነት ኤርትራ፣ ንሃገራዊ መንነት ኤርትራ ብኽብሪ መስዋእቲ ተሰዊኦም ኢሉ ዝህብን ዘረክብን ደበስ ዝድብስን ኣብ ዝኾነ ዓለም ደሊኻ ኣይትረክብን ኢኻ። ኣይትረክብን ኢኻን፣ ኣይተምጻለይን ኢኻን። ዋላ ኣብ ኣሜሪካ ኤውሮጳ ኢኻ ደይተምጻለይ። ቀዳማይ ኩናት ዓለም ረኣዮ፣ ካልኣይ ኩናት ዓለም ረኣዮ፣ እንታይ ገብራ ነይረን? ዋላ ዜጋታተን ኣበይ ከም ዝወደቑ ከማን ኣይፈልጡን እዮም። መቃብር ሓርበኛታት የብሎም፣ መቃብር ሰማእታት የብሎም፣ ዕለት ናይ ሰማእታት የብሎም፣ የለን። ስጋዕ ሩስያ ከይዱ ደህለቆም ሂትለር ኣበይ ኣለዉ ደቂ መን እዮም ዝፈልጥ ሰብ የለን። ናይ እንግሊዝ ከምኡ፣ ናይ ጀርመን ከምኡ። ኩለን እዘን ንሪአን ዘለና ምዕቡላት ሕጂ ብኣና ክዋረዛያ ድፍትና ታሪኽ እውን የብለን ኣብቲ ውሽጠን ኣቲኻ። ከም ህዝባዊ ግንባር ሰራሕ ታሪኽን ዓቃቢ ታሪኽን ኣለዉ ውድብ እንተኢልካኒ፣ እሞ ዓሻ ኢኻ፣ እሞ ንዘይፈልጥ ከምኡ በሎ፣ ንቆልዓ ከምኡ በሎ። ህዝባዊ ግንባር ንዓና ቅርሲ ታሪኽና እዩ። ህዝባዊ ግንባር ህላዊ መንነትና እዩ ንዓና። ህዝባዊ ግንባር ሞዴል ናይ ህይወትና እዩ ንዓና። ብዘይ ህዝባዊ ግንባር ኤርትራ ኣይምሃለወትን፣ ዋላ ሕጂ እውን ብዘይ መሪሕነት ህዝባዊ ግንባር ክትህሉ ኢለ ኣይምነን እየ። ህዝባዊ ግንባር ከም ወለዶታት እንዳተተከ እዩ ዝነብር እምበር፣ ንህዝባዊ ግንባር ኣፍሪስካ፣ እስኻ ትደልዮ ሓደ ሓያኺ ማስቲካ፣ እስኻ ትደልዮ ሓንቲ በዓልቲ ሕብሪ ዝተለኸየት ጓል ክተምጻልና፣ እዚ ኣይንቕበሎን ኢና ንሕና ኤርትራውያን። ንዓና ስለ ዘየዋጻና ኸኣ እዩ። ስለዚ ኣብ ቅድሚ ሰባት ዝነቃሕና ሕብረተሰብ እንተለና ንሕና ኢና። ሃይማኖት ታራ ያባና፣ ኣውራጃ ዳ ዓሌት ታራ ያባና፣ ዝኾነ ነገር ብኣና ዝጸልወና የለን። ኣብ ደገ መጺኻ ክትልፍልፍ ትኽእል ኢኻ፣ ኣብ ኤርትራ ግን ባይታ የብልካን። መሓመድን ሃይለን ዝተቐብሩላ ሃገር፣ ያሲንን ምሕረተኣብን ዝተቐበሩላ ሃገር ንስኻ ኣምጺኻ ብምስልምና ክትፈልያ፣ እስኻ ብክርስትና ክትፈልያ፣ እስኻ ብዞባ ደቡብን ብዞባ ማእኸልን ኢልካ ክትፈልያ፣ በየናይ ስነ መጎት ዓቕሚ እውን የብልካን። ስለቲ ንኤርትራ ንኸይትህሉ ዝገብርዎ እቶም ዘራእቲ ዕግርግር ኣብ ነፍሲ ወከፍ ናይቶም ረሲኣን ዝኾንኩም ሃመማ ሓንጎልኩም ዝዘርእልኩም እንተሎ እንታይ እዩ? ንኤርትራ ከመይ ጌርካ ተዳኽማ? ሃገራዊ መንነት ከም ዘይብላ፣ ብኣውራጃ፣ ብሃይማኖት፣ ብቀቢላ፣ ብዓሌት፣ ብኩሉ ተፈቲኑ። ጸላእኻ ክፍትን ኩሉ ግዜ ኣይነድን እዩ። ንዱያት ግን ረክብ እዩ እንዳሓለፈ፣ ነቲ ሓደ ዝደኸመ ግድፍ ኣቢሉ ካልእ ኸኣ ሓደ ዕሱብ ናይ 10,000 ዶላር፣ ናይ 5,000 ዶላር የምጽእ። ከምዚ ኢልካ ተዛረብ፣ እዚኣ እሞ ዘርግሓያ፣ ተስፋ ኣለዋ፣ ቀሪባ ኣላ እዩ ዝብለካ። እዚኦም እዮም እዞም ሕጂ ተቓለስቲ ኢሎም ንኤርትራ ለይትን ቀትርን ኣዴታት ኤርትራ ዝሃርሙ፣ ንኤርትራ ከም ዘፍቅርዋ። ንህዝባ ዘየፍቅር ንመሬታ ኣየፍቅርን እዩ። ህዝባዊ ግንባር ኣቦ ህዝቢ እዩ። ንህዝቢ ኤርትራ ኸኣ መስዋእቲ ከፊሉ ዝመጸ ውድብ እዩ። እስኹም ነደ ኤርትራ ኣብ ዳስ ትሃርሙ፣ 200 ከፊላ ኢልኩም ትኸስዋ፣ ኤርትራ በጺሓ ኢልኩም ትኸስዋ። እስኹም በየናይ ስነ መጎት ኤርትራውያን ክትኮኑ? በየናይ ስነ መጎት ኢኹም ከተቃወምቲ ክትኮኑ? እሞ ነቲ መንግስቲ ኤርትራ ኣነ ዘፍቅሮ እንድሕር ኮይነ ኣይተፍቅሮ ክትብሉኒ? ኖ። ጉድለት ናቱ የብሉን እንድሕር ኢለ ጉድለት ናቱ ኢኹም ተረድኡኒ እምበር ብደንጎላ ኣይትሃርሙኒ፣ ብሽጉጥ ኣይትቐትሉኒ ኢኹም። ምኽንያቱ እስኹም ሃገር እንተ ትሕዝዋ ልክዕ ሃመማ ኢልኩም ቁጸርዋ ንነብስኹም። ሃመማ መራሒ ቀቲሉ እዩ ብዘይ መራሒ ዝነብር። ንስኹም ከኣ ኣብ ቅድሜኹም ደድጸላእኹሞ እንዳቐተልኩም ምኸድኩም። ኤርትራ ህዝቢ ዘይብላ መሬት ከኣ ሒዝኩም ምተረፍኩም። ስለዚ እቶም ምዕራባውያን ድዮም ዋላ እቶም ናይ ጎረቤትና ከኣ ነብሩላ። ንህዝቢ ኤርትራ ኣጽኒትኩም ክትነብሩ ኢኹም ትደልዩ ንስኹም። ንህዝቢ ኤርትራ ክብሪ የብልኩም። ብዛዕባ ህዝቢ ኤርትራ ፍቕሪ የብልኩም። ሓንቲ ነገር የብልኩም። ኣለኒ ዝብል ሰብ ኣነ ማይክ ክቦ ክእል እየ። ካብ ቀደም እየ ኣነ ተቃዋሚ ዝበሃል የብልናን ዝብለኩም። ሕጂ እውን ክደግመልኩም ማለት እዩ። ካልእ፣ ባሕሪ ዝብል ኣዘራርባ ኣሎ። ክቡር ተጋዳላይ ኢሳያስ ኣፈወርቂ ክብሎ፣ ምኽንያቱ ፕረዚደንት ተይልየስ ክንደይ ፕረዚደንት ስለ ዝረኣኹስ ምስኪናይ፣ ኣነ ተጋዳላይ ክብሎ እዩ ደስ ዝብለኒ። ምኽንያቱ ስጋዕ ሕጂ ይጋደል ስለ ዘሎ። ክዳን ተጋዳላይ ተኸዲኑ፣ ዕጥቂ ተጋዳላይ ተጋዲኑ ስጋዕ ሕጂ ስለ ዘሎ ተጋዳላይ እዩ ድብሎ። ፕረዚደንታት ናይ ዓለም ሪኦም ስለ ዘለኹም። ተጋዳላይ ኢሳያስ ኣፈወርቂሲ እንታይ ይህብዎ ንኣብይ ኣሕመድ መስለኩም? ሓንቲ ዓባይ ካርተሊና ናይ ባሕሪ ሂብዎ። እንድሕር ኣብ ፖለቲካ ኣምር ኣለኩም፣ ህዝባዊ ግንባር ቀሊል ውድብ ከም ዘይኮነ በዚ ፍለጥዎ። ንህዝባዊ ግንባር ብፖለቲካ መሰትኡ ዝበሃል ኣብዚ ዓለም የለን። ኣብ ኣሜሪካ መሰትኡ የለ፣ ኣብ ኣፍሪቃ መሰትኡ የለ፣ ኣብ ኤውሮጳ መሰታ ህዝባዊ ግንባር ዝፈልጥ ፖለቲከኛ የለን። ንፖለቲካ ኣቦኣ እዩ፣ ንፖለቲካ ኣዲኣ እዩ፣ ንፖለቲካ ካብ ዋናኣ እዩ። ኣብይ ኣሕመድ እሳ ብፅሒቱ እሱ ከም ድብል ኣቐዲሞም ፈልጡ እዮም። ብፅሒቱ ኣብ ካርታ ጌርካ ኻ ንባሕሪ ንኢትዮጵያ ትቦ። ቻው። ንዓ ተሰኪሙ ዓዲ ኸይድ፣ ንዓ እንዳርኣየ ነብዕ፣ ንዓ እንዳርኣየ ኸበኪ። እታ ብቐንዳ ህይወት ደም ዓፅሚ ዝተኸፍላ ሃገረ ሰማዕታት ዝኾነት ወይ ባሕሪ ወደብ ዝኾነት ናይ ባሕሪ ግን ብሕልሚ ክሓልማ ክእል ኢትዮጵያዊ፣ ብጋህዲ ግን ክሰፍራ ዓቕሚ የብሉ። ዓቕሚ የብሉ። ስለዚ ነታ ኢትዮጵያ ትብልዋ ዘለኹም ንስኹም ኣብይ ኣሕመድ ሕጂ ኣይኮነን ንኤርትራ ጠሊምዋ። ቀደም እታ መጀመርያ ታሕታሕ ምስ በለ ያኢ በዓል ርእሲ የኢሉ እንዲ ድወጀኮ ክፃወት የኢሉ ሲ ንሻዕብያ ንወያነን ኣብቲ ኩናት ግድፍ ኣቢሉስ ከይዱ ንኣዲስ ኣበባ። ህዝባዊ ግንባር ግን ኣዳ ዓዲ ድፈልጥ ዝተለሞ ከይዘርአ ዘይድቅስ ድዘርኦ ኣብቂሉ ከይዓፀደ ከዓ ሰለም ኣየብልን እዩ። እታ ዝደልያ እተን ንዕኡ ዝፃብኣ መሓውር ኣብ ዝጥዕሞ ግዜን ቦታን መሪፁ ምሕው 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 ኣቢሎን ዓደቦ ጭልጥ። እዚ እቲ መሪሕነት ህዝባዊ ግንባር። እዚ እቲ መሪሕነት ህዝባዊ ግንባር። ፃድቃን ምስ መን ኢና ክንዛረብ? ኣዲስ ኣበባ ቀሪብና 17 ኪሎ ሜትር ተሪፍና፣ 20 ኪሎ ሜትር ተሪፍና። ምስ መን ኢኻ ትበኣስ ዘለኻ እንተትፈልጥ ነርካ ፃድቃን ጠጠው በል ኣይምበለን። ፃድቃን ኣዲስ ኣበባ ክኣቱ እንድሕር ዘይደልየ ሻዕብያ ኣብይ ኣይግድሶ፣ ዋላ ናይ ትግራይ ወታደራት ኣይግድስዎ፣ ዋላ ካልእ ኣይግድስዎ። መምህር ናይ ፖለቲካ እዩ። መምህር ናይ ስትራተጂ፣ መምህር ጎይታ ናይ ጎይቶትካ እዩ ኣብ ኩናት ሻዕብያ። ዝደለዮ ሰዓትን ግዜን መሪፁ እቲ ዝደለዮ ከይገበረ ዓይኑ ሰለም ኣይብላን እዩ። ስለዚ ኣብይ ብዛዕባ ባሕሪ ዝዛረብ ኣሎ፣ ብዛዕባ ካልእ ብል ኣሎ። እቲ እሱ ዳማ ዘዛልዎ ዘሎ ንዕኡ ከም ናይ መንግስቱ ሃይለማርያም ኣብ ቁልቁል ኣፉ ድደፍኦ እምበር ንዓና ንኤርትራዊት ኣደ ዝጥንቅፍ ኣይኮነን። በዚ ዝኾነ ኤርትራዊ ክሻቅል የብሉ። ክኣትዉ ክፍትኑ እዮም፣ ምስ ኣተዉ ግን ኣይምለሱን እዮም። ብሉፃን ሕሩያን ከይንኸፍል እምበር ከይንሰዓር ሓንቲ መዓልቲ ኤርትራውያን ፈሪሕና ኣይንፈልጥን። ዕድመ ንመሪሕነት ህዝባዊ ግንባር ንዲሞክራስን ፍትሕን። ጎብለል ናይ ጎባልል፣ ጅግና ናይ ጀጋኑ፣ ዕድመ ንዕኦም። ደሰክፍ የብልና፣ ደፍርሕ የብልና፣ ደሸግር ደጨንቕ የብልና። ቅሰን ኢልና እንዲወ ቅሰን ህዝቢ ኤርትራ ሕጂ እውን። ዝኾነ መራሕቲ ናይ ኢትዮጵያ ብርእሶም ሃገር መሪሖም ኣይፈልጡን እዮም። ዝኾነ ናይ ኢትዮጵያ ንግስነት የሉ። ሃይለ ስላሴ ብእንግሊዝ ይመሓደር ነይሩ። መንግስቱ ሃይለ ማርያም ብሶቪየት ሕብረት ይመሓደር ነይሩ። መለስ በዘን ኣሜሪካ ንብለን ዘን ኣውሮጳ ይመሓደር ነይሩ። መን ኣሎ እሞ ዝመፅእ? እዚ ኸ ናይ መን መክደግም ደሊኹም? ናይ ኣቦቱ ናብ ሓጎታቱ። ከልቢ እኮ ኣንበሳ ኣይትወልድን እያ፣ ከልቢ እያ ትወልድ። ድሙ እኮ ከልቢ ኣይትወልድን እያ፣ ድሙ እያ ትወልድ። መራሕቲ ኢትዮጵያ ኸ ከም ናቶም እምበር ከም ናትና ኣይወልዳን እየን ኣዴታቶም። ኣነ ኩሉ ግዜ ዝዛረቦ ኤርትራዊት ኣደ ዕድለኛ እያ ደብል ኣለኒ። ዝለኣኸቶም ገዲፎም ዘይለኣኸቶም ድርብ ዓወት ሒዞምላ ዝመፅኦም። ሓንቲ ኩሽፍ ሒባ ዝሰደደቶም ታንኪ ተሰኪሞም መፁ፣ ግድዖም ብሬን ሒዞም መፁ። እዚኣ እታ ኤርትራዊት ኣደ ዕድለኛ። ኣብ ኢትዮጵያ ግን ዕድለኛ ኢትዮጵያዊት ኣደ የለን። ደቃ ንዕላማ ኢትዮጵያ ተሰዊኦም ኣይፈልጡ። ደቃ ንህንፀት ኢትዮጵያ ሰንኪሎም ኣይፈልጡ። ደቃ ንኢትዮጵያ ኢሎም ማንካ ረሃፅ ረሂፆም ኣይፈልጡን እዮም። ብገበርትን ዓብለልትን ብምዕራባውያን ዝመፀ መሻርፍ ኣመተ ምሕረቱ ዝሓለፈ ድዩ ዘይሓለፈ ስርናይን ስቃጥላን ሂብካ ወተሃደር ትዓስብ። እክብ ኣቢልካ ኹምራ ከዓ ናብቲ ዝደለኻያ ፀላኢ ትሰዶ። ይመለስ ኣይመለስ፣ ይሰዋእ ኣይሰዋእ ኣይግድሰካን። እዚኦም መራሕቲ ናይ ኢትዮጵያ ኸ ኩሎም ከምኡ እዮም። መለስ ብእግሪ መኸን ዝነበረ እልፊ ኣእላፋት ሬሳ ኣይናተይን እዩ እሞ እዚኦም ናይ መን ደኣ እዮም? ናተይ ምዃነንስ ብጨና ዲኹም ኣላሊኹሞም ኢልዎም። ሕሰብዎ። ዝኾነ ኢትዮጵያዊ መራሒ ብዛዕባ ህዝቢ ኢትዮጵያ ዝሓስብ ስትረፍ ክንዲ ፅፍሪ ኢዱ ዝቕጥቀጥ የለን። ነታ ስልጣኑ ክብል ግን ኣዲኦም ትቑፀሮም ሓፍ ሓኒቑ ኣብ ሓዊ እዩ ድርብዮም። ስትራተጂ ናይ ቅዲ ኩናት የለ፣ ዋላ ናይ ካልእ የለ፣ ዋላ ካልእ የለ። እቶ ጥራይ እቶ ካብኡ ዝተመለሰ በሎ ባዕልኻ። ሚልዮን እንድሕር ኣጥፊኣ ትግራይ ሕጂ እቶም ዳርጋ 800,000 ዝኾኑ ባዕላ እያ ትቐትሎም ብድሕሪት ኮይኖም። ፖለቲካ ኢትዮጵያ ከምኡ እዩ ኩሉ ግዜ። ኣብ ኢትዮጵያ ኸ ብድሕሪት ዝመውት ወተሃደር እዩ ዝበዝሕ። ሓዊ ብድሕሪኡ፣ ሓዊ ብቕድሚኡ፣ ኣብ መጨረሻ ግን ኣብ ሓዊ ተጠፊሱ ተርፍ። ኣርባዕተ በራጊ ተመጊሰን ነይረን፣ ኣበይ ኣለዋ? የለዋን። ኣበይ? ሰሜን ውሒጥወን። እዚ እዩ እቲ ስትራተጂ ናይ ኢትዮጵያ። ብዛዕባ ባሕሪ ምጽዋዕ ድዩ ዓሰብ ከኣ ኢትዮጵያውያን ካብ ቀደም እዮም ዝሓልምዎ። ካብ ሃይለ ስላሴ፣ ካብ ገለመለ፣ እዚኦም ምዕራባውያን እዮም እኳ ዝሓልምዎ። እምበር እንታይ ይፈልጥዎ ኢትዮጵያ መሳኺን? ቀደም ንሕና ፋሕ ኢልና ከለና ፈቐድኡ፣ ሽዑኡ እኮ መራሕቲ ነይሮሞም እንተዝኾኑ፣ በዓል ራእሲ ኣሉላ ዶ፣ በዓል ቁኖ ዶ፣ ገለመለ ትብልዎም፣ ርእሲ ነይርዎም እንተዝኾኑ ንባሕሪ ሽዑ ምሓዝዎ። ርእሲ ግን የለን ኣብ ኢትዮጵያ። ስለዚ ኣዴታት ኢትዮጵያ ዕድለኛታት ኣይኮናን። ንሕና ግን ዕድለኛታት እየን ኣዴታትና። ናይ ብሓቂ ማህፀን ኤርትራዊት ኣደ ወርቂ እዩ። ከም ኤርትራዊት ኣደ ኸዓ ዕድለኛ የለን ኣብ ዓለም። ምኽንያቱ ደቃ ጉርፁፃትን ሓያላትን ረቀቕትን እዮም። ስለዚ ኤርትራዊት ኣደ ኩሉ ግዜ ቀሲና ትነብረሉ ካብ ማህፀና እያ። ማህፀና ኸዓ ወርቂ እዩ ኩሉ ግዜ። ኤርትራዊት ኣደ ማህፀና እንታይ የፍሪ? በላሕቲ መራሕቲ የፍሪ፣ ምሁራን የፍሪ። ኣብ ዝኾነ ኤርትራ ቀዳማይ ወፂኡ ክብልኹም ተምሃሮ እንተሰሚዕኹም ኣይግረምኩም። ማህፀን ኤርትራዊት ኣደ ኣብ ዝኸደ ከምኡ እዩ። ኣብ ኢትዮጵያ ተኸይዱ ቀልጢፉ ሃብታም ይኸውን፣ ቀልጢፉ ሓያል ይኸውን፣ ዋላ መራሒ ይኸውን፣ ኣብ ኡጋንዳ ከይድ ኣብ ገለ ኹን ወደባት ክንድኡ ኣይመፅን። እዚ ማህፀን ኤርትራዊት ኣደ ዘፍረየቶ እዩ። ስለዚ ዕድለኛ ኤርትራዊት ኣደ። ብሓፂሩ ግን እዚ ኩሉ ግዜ እቲ መራሕቲ ኢትዮጵያ ብርእሶም ዘይመሓደሩ ምዃኖም እንድሕር ዝሕድሰና ኮይኑ፣ ሕጂ ኸዓ ናይ ኣብይ ኣሕመድ ፈኸራ ከጃጅወና ወይ ከዓ ከዛርበና ክእል እዩ። እዚ ትርፊ ዘረባ እዩ። ሕስብ እንተቢልኩሞ ኣብይ ኣሕመድ ሰማይ ዝተሃገርኩም ሕጂ ዓቕሚ ኣለዎስ ንኤርትራ ብሰማይ ብታሕቲ ብድሮን ገይሩስ ንኤርትራ ክውንና ዋላ ከም ሕልሚ ከማን ከይትሓልምዎ። ምኽንያቱ ኤርትራ ሰብ ኣለዋ። ንዓ ኢሉ ዝተጠንሰ፣ ንዓ ኢሉ ዝተወልደ፣ ንዓ ኢሉ ኸዓ ለይትን ቀትርን ሽምጢ ገቲሩ ንስሌኺ ኢሉ ኮፍ ዝብል ኣለዋ። ብሰማይ ኤርትራዊ ኣለዋ። ብባሕሪ ሰብ ኣለዋ። ኣብ ትሕቲ ባሕሪ ማሪን ከይተረፈ ኤርትራ ዘለዋ። ባሕሪ ብታሕቲ ብላዕሊ ጥራሕ ትሕሎ ዝመስለኩም ብዙሓት ኣለኹም። ኣብ መሬት እውን ማሪን ናትና ደቂሱ ዝሓድር ኣሎ። ለይትን ቀትርን ሰለም ከየበለ። እዛ ዓለም እዚኣ እንታይ ከም ትደልየና ስለ ዝፈልጥ ንዓለም ብኩሉ እዩ ዝገጥማ መሪሕነት ህዝባዊ ግንባር። ብቴክኖሎጂ እስኻትኩም ፌስቡክ ስለ ዘየለ፣ ቲክቶክ ስለ ዘየለ ትሓሙ ኢኹም። ንዓ ዝኣክል ቴክኖሎጂ ግን ኣለዋ ኤርትራ። ኩሉ ንዓ ዘድልያ ዕጥቂ ኣለዋ፣ ሙሉእ ዘይጉዳእ። ስለዚ ንሕና ከም ኤርትራውያን ክንገብሮ ዝግብኣና ኣብዚ ደኣ ንግበር እምበር፣ በዚ ቆሎ ውዳቕ ገለመለ ዘረባ ንዓና ኣይጠቕመናን እዩ። ጽምዶ ኣሎ ምስ ትግራይ፣ እዎ ክንጽመድ ኢና። ሕጂ እውን ምስ ዝኾነት ሃገር ሰላም ኢላ እንድሕር ንሕና መጺኦምና፣ እዎ ሰላም ኢና ንደሊ ካብ ቀደምና። ጭርሖና እኮ ሰላም እዩ። ንሕና ሰሪሕና ክንበልዕ፣ ሰሪሕና ክንምዕብል። እቶም ሰሪሖም ክምዕብሉ ዘይደልዩ እዮም ኲናት ንዓና ዝእውጁልና እምበር፣ ንኲናት ዝኾነ ኤርትራዊ ዋላ ውትድርና ብዓለም ተበጊሶም ኣይፈልጡን እዮም። ከምዚ ፍላስፋ ወዲ ኤፍሬም ዝበለኩም፣ ክንንቀሳቐስ ኢልና ኢና ደኣ ንሕና ንዋጋእ እምበር፣ ሰብ ክንቀትል ኢልና ኣይንዋጋእን። እንተኾይነልና፣ ሰብ ከይቀተልና ዕላማና ክንሕዝ እዩ። ጭርሖ ህዝባዊ ግንባር እዚ እቲ ፍልስፍና። ንሕና ካብ መሬትና ኣለና፣ ካልእ መሬት ኣይንደልን ኢና። ናትና ኣይንህብ፣ እንዳማትና ከዓ ኣይንጥምትን ኢና። ዋላ ብስትራተጂ ዝጥዕመና ኢሉ ዝተተሓዘ ጎቦ የለን ናትና፣ ዋላ ሕጂ። እታ ብሕጊ ዓለም ዝተፈርደት ግን ወታደርና ኣብኣ ኣሎ። ካብ ኢትዮጵያ ተመሊሱ ኣብኣ ጠጠው ኢሉ። ካብኣ ንድሕሪት ግን ኣይከይድና፣ ቦቱ እያ። ውፁ ተባሂሎም፣ ውፁ ተባሂሎም ኣብዮም እንድሕር ዘይወፁ፣ ሰዓቱን ግዚኡን ምስ ኣኸለ፣ እወ፣ ንሕና ከዓ መሬትና ክነምልስ መሰል ኣለና ኢሉ መንግስቲ ኤርትራ ከዓ መሰሉ ገይሩ ተወዲኣ። ስለዚ ሰበይተይ ውሽማ እያ ክኾና እያ እንድሕር ትብለኒ ኮይኑስ እንታይ ክገብሮ ኣነ? ዓቕሚ እንተዘይብለይ ሕራይ። ዓቕሚ እንተረኺበ ግን ሰዓቱን ግዚኡን ምስ ኣኸለ ካብታ ዘለኻያ ውፃእ በል ሕጂ ብኽብረትካ ብሎ። እንተ ኣብዩ ከዓ እታ እሱ ዝደለያ ገይረ የፋንዎ ማለት እዩ። ስለዚ ንሕና ኩሉ ግዜ ከም ኤርትራውያን ብዛዕባ ኤርትራ ክንጭነቕ ኣይግብኣናን እዩ። እዞም ሓደ ሓደ ግዜ ሃመማ ዙዝ ዝብልዎ ኤርትራ ተሸይጣ ዶ ከምዚኣ ዶ ምጽማድ እንታይ ትርጉሙ? ትማሊ ከምዚ ኢልና ክንደይ ኣጥፊእና ክንደይ ቀያሕቲ፣ እወ ቀያሕቲ ከፊልና ኢና፣ ግን ንሕና ኤርትራዊት ኣደ ጥንቅቕ እያ ትሓድር ዘላ። ብዛዕባ ቀያሕቲ ምኽፋልናን ኣይከፈልናን ዝኾነ ዜጋ ክነግረና ኣይክእልን ኢና። ቀያሕቲ ከይከፈልና ሰላም ኣይንዕቅብን ኢና። ብሉፃን ሕሩያን ከይከፈልና ሃገረ ሰማእታት ኣይንዕቅብን ኢና። ብሉፃን ሕሩያን ከፊልና እወ ዘይተነገሩ ዶ ገለ እንታይ ይምልከተካ ብዛዕባ እዚ? ህዝባዊ ግንባር ናይ 30 ዓመት ብፈሓም ገይሩ ዝሓዞ መዝገብ ዘይጸገሞስ፣ ሕጂ ዓለም ብቴክኖሎጂ ብኮምፒውተር መጺኡሲ መዓስ ንገሩን ኣይንገሩን ንስኻ ንህዝቢ መንግስቲ ኤርትራ ከተማኽሮ? እዚ ዕብዳን ጥራይ እዩ። እቶም ዝዓበዱ ጥራይ እዮም ነዚ ዝጥቀምሉ። ስለዚ ንሕና ኤርትራውያን ከኣ ነቶም ዕቡዳት እንታይ እዩ ወርቃዊ ግዜና ክነጥፍኣሎም የብልናን። ንሕና መን ኢና? ብግብሪ ኢና ነርኢ። መሪሕነትና ከኣ ሞዴል ናትና እዩ። ሰብ ይጽልኣዮ ይፍተዎ ናትና እዩ፣ ግን ናትና እዩ። ብዘይብኦ ክብሪ የብልና፣ ብዘይብኦ ታሪኽ የብልና። ብዘይ ታሪኽ ህዝባዊ ግንባር፣ መሪሕነት ህዝባዊ ግንባር ታሪኽ ኣለኒ ዝብል ተኾይኑ ኪድ፣ ተደሊኻ ዓድዋ፣ ተደሊኻ ጎንደር ኬድካ ታሪኽካ ድለ ትብሎ። ብዛዕባ ሃይማኖት ክሽቅጥ ተመጺኡ፣ ብዛዕባ ምስልምና ኪድ ሱዳን ኬድካ በሎ፣ ወይ ቀጠር ኪድ በሎ። ብዛዕባ ሃይማኖት ንዓና ዝምህረና ዝኾነ ዜጋ የለን። ብምስልምና ዝምህረና የለ። ቅድሚ ሰብና ብሃይማኖት ዝማዕበልና ሕብረተሰብ ኢና። ቅድሜና ዝጀመረ ዝኾነ ሃይማኖት የለን። ብፍላይ እዚ ምስልምና ገለዶ ገለዶ፣ ሜካ እንድቲ ዓቢ ቤት ጸሎት ናይ ምስልምና፣ ልዕሊ መስጊድ ኣሰሓፋ ኣይተሃንጸን። ደቀባት ምስልምና ንሕና ኢና። ደቀባት ምስልምና ኸኣ ምስቲ ዝነበረ ህዝቢ ብሰላም ብፍቕሪ ወሊዶም ተዛሚዶም ዝነብሩሉ እዮም። ኣብ ኤርትራ ዘሎ ሽሙ ከማን ኣይቀየረን። ማርያ ጸላም፣ ማርያ ቀያሕ ተባሂሉ እዚ ብምስልምና ዝፍለጥ ኣብ መታሕት ዘሎ ኩሉ በየን ይነብር ኣሎ? በቲ ዝነበሮ ናቱ ቀደም እዩ ዝነብር። ሎሚ ስዒድ ምስ ሳራ ምስ ተመርዓወ፣ ሃይለ ኸኣ ምስ ሓጃ ምስ ተመርዓወ፣ ነዚ ፈሊኻ ስጋ ቆሪጽካ ካልእ ሃይማኖት ክትሰርሓሉ፣ ቆቢዕ ዝገበረ ዘይገበረ፣ ዝተሸፈነ ዘይተሸፈነ፣ እዚ ካላም ፋሪቕ እዩ። ንዓና ኤርትራውያን ኣይጠቕመናን እዩ። ኣይነተግብሮን ከኣ ኢና ንሕና። ምኽንያቱ ዝጠቕመኖ ህዝቢ ኤርትራ ኣቐዲሙ እዩ ዝፈልጥ። ቅድሚ 150 ዓመት ዘይኮነስ ካብ መዋእል ኣቐዲሙ እዩ ዝፈልጥ። ስለዚ ነዚ ኣቐዲሙ ዝፈልጥ ሕብረተሰብ ሎሚ ንስኻ ቴክኖሎጂ መጽየ ኢልካ ኣብ ቲክቶክ ኣቲኻ፣ ኣብ ዩቱብ ኣቲኻ ክትምድር፣ ሰላማዊ ሰልፊ ክትገብር ክትሓፍር ይግባኣካ። ምዕቡል ናይ ምዕቡላት ሕብረተሰብ ትውንን ሃገር በዚ ዝጠቅም ዘይጠቅም ስቕ ኢልካ ኣፍንጫኦም ኣጽርዮም ዘይክእሉ ሃመማ ብሃይማኖት ኣይንብተን። ብዝኾነ ይኹን ንዓና ክትንክፈና ዝኽእል ፍጡር የለን። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልብኻ እንታይ እያ ትብል? ልእላውነትን ሃገራዊ መንነትን ኣሕሊፉ ኣብ ዋጋ ዕዳጋ ዘይእቱ መንግስቲ እንተሎ መንግስቲ ኤርትራ እዩ። ነዚ መንግስቲ እዚ ካልእ ኢሎም ክሓምይዎ፣ ከምዚ ኢሎም ክሓምይዎ እንተኾይኖም፣ ዋላ ንብጾቱ ሕድገት ዘይፍቅድ ውድብ ኢልኩም ኣብ እዝኖም ኣስምዕዎም። ብሃገሩን ብሃገረ ሰማእታትን ብሃገራዊ መንነቱን ፍጹም ሕድገት ዘይፍቅድ ውድብ እዩ። ንኢትዮጵያዊ ይኹን፣ ንሱዳናዊ ይኹን፣ ንየመናዊ ይኹን፣ እትረፍሲ ኣብ ኤርትራ ከፍቅደሉ ፍጹም ኣየፍቅድን። ዘይፍቀድ ነገር ኣብ ኤርትራ ክኣቱ ኢልካ ኸኣ ኣይተንባህቑ። ንሕና ጎይቶት ናይ ገዛእ ርእስና ኢና። ጎይቶት ህዝባዊ ግንባር ንዲሞክራስን ፍትሕን ከኣ ንበሃል። ናይ ገዛእ ርእስና ሃገር ኣለና። ናይ ገዛእ ርእስና ባጤራ ኣለና። ናይ ገዛእ ርእስና መንግስቲ ኣለና። ናይ ገዛእ ርእስና ኩሉ ሃገር ትጠልቦ ትሕዝቶ ኣለና። ይውሓድ ይብዛሕ ኣለና። እንዳ ሰብ ከይድና ኣይንልምን፣ ዘይሃብኩምና ኢልና ኣይንሓሚ፣ ኣብራኽና ኣይንዓጽፍ። ከም ሰብ ጎይቶት ኮይንና ንነብር ሕብረተሰብ ኤርትራ እንተሎ፣ በዚ ሞዴል መሪሕነት ህዝባዊ ግንባር ንዲሞክራስን ፍትሕን እዩ። እመነሉ ኣይትእመነሉ ከይፈተኻ ክትኣምነሉ ኢኻ፣ ግዜኡን ሰዓቱን ምስ ኣኸለ። ኣብ መወዳእታ ግን ክብላ ዝደሊ ነቶም ንኣሽቱ ቆልዑ፣ እዚ ኣይምልከትን እዩ ንዓኹም። ንዓኹም እዚኦም ዝመርሑኹም ዘለዉ ሃመማ መራሕትኹም ኣይኮኑን። ብዙሕ ይጽበየኩም ኣሎ፣ ትምህርቲ ይጽበየኩም ኣሎ፣ ስራሕ ይጽበየኩም ኣሎ። ኣደ ድኻ ገዲፍኩም መጺኹም፣ ወርቃ ሸይጣ ካብ ሰብ ለሚና ዝሰደደትኩም እያ፣ ንዑ ቅድም ዕዳ ክፈልዋ። ንዓኹም ሰብ ኩኑ ቅድም፣ ሓዳር ግበሩ፣ ውለዱ፣ ዘምዱ። እዚኦም ሸቃጦ ማፍያ ናይ ሃመማ ብኦኦም ኣይትዳህለሉ። ኣብኦም ከኣ ግዜኹም ገንዘብኩምን ኣይተጥፍኡ ክብለኩም እደሊ። እንቶ ንዓና ነቶም ኤርትራውያን ግን ድምብርጽ ከይብለና፣ ንሕና ኢና፣ ንሕና ኸኣ ኤርትራውያን ኢና። ብዝኾነ ይኹን ሃገር ከኣ ተዳህሊልና፣ ልእላዊ መሬት ሃገረ ሰማእታትን ሃገራዊ መንነትናን ኣሕሊፉ ዝህብ ውድብ የብልናን፣ ንሕና እውን ኣሕሊፍና ኣይንህብን ኢና። ክመጽእ እየ ሓያል እየ ዝብል ጎብለል እንተሎ፣ ኣብ ልዕሊ ህዝቢ ኤርትራ ካልእ ጎብለል ክኸውን እየ እንተሎ፣ ኣብኡ የራኽበና ንበሎ። እዚ ወደሓንኩም። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ ከኣ ኣኽብረኩም። ከምቲ ኩሉ ዝብሎ ኩሉ ግዜ ከኣ ክብርን ሞጎስን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ኹን። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ሒብ ክብል ኤሪትርያ።